ሰመረ። ሰላም ሰላም ተኸታተልቲ ሲነማ ሰመረ፣ ከመይ ውዒልኩም? ሎሚ ዝተኻየደ ሳልሳይ መድረኽ ዙር ዞባ ማእከል ዝምልከት ትሕዝቶ ሒዝና ቀሪብና ኣለና። ፈለማ ግን ከምቲ ልሙድ ናትኩም ነዛ ቻነል ንምዕባይ ትገብርዎ ዘለኹም ኣበርክቶ ብምምስጋን፣ ፈለማ ላይክ ብምግባር ነዚ መደብ ምሳና ክትፍልምዎ ደጊምና ከነዘኻኽር ንፈቱ። ሎሚ ኣብ ከተማ ኣስመራ ናብ ዓቲከሌዛን በጺሕካ ምምጻእ ዝነበረ ሳልሳይ መድረኽ ዙር ዞባ ማእከል ተቐዳደምቲ ደቂ ኣንስትዮ ብናይ 80 ኪሎ ሜተር ውድድር እየን ኣካይደን። ኩለን ተቐዳደምቲ ብሓባር ኣብ ኢንተርሚድየት ኣብ ሰረጀቓ ዝተኻየደት ኣብ መበል 20.3 ኪሎ ሜተር ኣብ ዘካየደኦ ቅጽበታዊ ውድድር ድማ ቀዳመይቲ ሮምና ጉዕሽ ናይ ጋንታ ደንደን፣ ካልኣይቲ ሲዶና ሃብቶም ናይ ጋንታ ሰራይር ሳዋ፣ ሳልሰይቲ ሮዚና ብርሃነ ናይ ጋንታ ደንደን ብምዃን ናይ 3፣ 2፣ 1 ነጥብን ቦናስን ግዜ ረኺበን። ኩለን ተቐዳደምቲ ሕጂ እውን ዝተፈላለየ ናይ ምምላቕን ፈተነ እኳ እንተካየዳ ክሰልጥን ኣይከኣለን። ብሓባር ድማ ንናይ ዓቐበት ቅጽበታዊ ውድድር ኣብ ዓቲከሌዛን ምድያብ ደቀምሓረ ተዳልያ ዝነበረት እየን ቅጽበታዊ ውድድር ኣካይደን። ተቐዳዳሚት ብርኽቲ ፍሳሐ ብጫ ማልያ ለቢሳ ኣብቲ መድረኽ ዝኣተወት ድማ ነታ ናይ ዓቐበት ብምዕዋት ሓንቲ ነጥቢ ክትረክብ ክኢላ እያ። ቀጺለን ኣብ ምኻድ ዓቲከሌዛን ቅድሚ መጥወይ ኣብ ዘካየድኦ ናይ ነጥቢ ቅጽበታዊ ውድድር ሮምና ጉዕሽ ካብ ጋንታ ደንደን፣ ሃና ኣየለ ብውልቂ፣ ናርዶስ ጸጋይ ካብ ጋንታ ደቡብ ድማ ተመራሪሐን ናይ ነጥቢ ቅጽበታዊ ውድድር 3፣ 2፣ 1 ከምኡውን ናይ ግዜ ቦናስ 3፣ 2፣ 1 ብምምዝጋብ ሒዘንኦ ዝነበራ ግዜን ነጥብን ከበርኻ ክኢለን። ኩለን ተቐዳደምቲ ዓቲከሌዛን ተጠውየን ኣንፈተን ናብ ከተማ ኣስመራ ኣብ ዘምርሓሉ እምበኣር፣ ተቐዳደምቲ ዝተፈላለየ ናይ ምምላቕ ፈተነ እኳ እንተካየዳ፣ ምስቲ ዝነበረ ናይ ሓያል ንፋስ ዝዓብለሎ ኩነታት ኣየር፣ ዝኾነት ተቐዳዳሚት ንቕድሚት ክትከይድ በይና ነዊሕ ክትስጉም ኣይከኣለትን። ኩለን ጋንታታት ድማ ክርክባን ክእከባን ድሕሪ ምውዓል፣ ኣብ ናይ ዓደኮሎ ምምላስ ኣብ መበል 60 ኪሎ ሜተር ኣብ ዘካየድኦ ናይ ዓቐበት ቅጽበታዊ ውድድር፣ ሕጂ እውን ናይ ብጫ ማልያን ከምኡውን ናይ ዓቐበት መሪሕነትን ሒዛ ኣብቲ መድረኽ ዝኣተወት ተቐዳዳሚት ጋንታ ዓራግ ብርኽቲ ፍሳሄ ነዛ ናይ ነጥቢ ኣሕሊፋ ኣይሃበታን። ንዝነበራ ነጥቢ ድማ ቀዳመይቲ ኮይና ብምዕዋት ክትውስኸሉ ክኢላ። ኣብ መወዳእታ ኣብ ዘካየድኦ ኩለን ተቐዳደምቲ ብሓባር ብምምጻእ ብዘይ ዝኾነ ፍልልይ ሮምና ጉዕሽ ናይ ጋንታ ደንደን ንውድድራ ብ2 ሰዓትን 39 ደቂቕን 29 ካልኢትን ቀዳመይቲ ኮይና ናይ መድረኽ ዓወት ኣመዝጊባ። ካልኣይቲ ናርዶስ ጸጋይ ናይ ጋንታ ደቡብ፣ ሳልሰይቲ ብርኽቲ ፍሳሄ ናይ ጋንታ ዓራግ፣ ራብዐይቲ ሄርሜላ ስምኦን ናይ ጋንታ ደቡብ፣ ሓምሸይቲ ሮዚና ብርሃነ ናይ ጋንታ ደንደን፣ ሻድሸይቲ ሲዶና ሃብቶም ናይ ጋንታ ሰራይር ሳዋ፣ ሻውዐይቲ ሚለና ያፌት ናይ ጋንታ ደንደን፣ ሻምነይቲ ሱዛና ፍሳሄ ናይ ጋንታ ደቡብ፣ ታሽዐይቲ ዮርዳኖስ ርእሶም ናይ ጋንታ ሰራይር ሳዋ፣ 10ይቲ ራሄል ዕቑባይ ናይ ጋንታ ዓራግ ናይ መድረኽ ዓወት ከመዝግባ ክኢለን። በዚ መሰረት ኣብዚ ናይ ሳልሳይ መድረኽ ብልጽቲ ተቐዳዳሚት ኣግረሲቭ ራይደር ተባሂላ ዝተሸለመት ድማ ሃና ኣየለ ናይ ውልቂ ተቐዳዳሚት ክትከውን ከላ፣ ብውህሉል ነጥቢ ድማ ሮምና ጉዕሽ ብ21 ነጥቢ፣ ናርዶስ ጸጋይ ብ18 ነጥቢ፣ ሲዶና ሃብቶም ብ8 ነጥቢ ተመራሪሐን ይርከባ። ኣብ ናይ ውህሉል ግዜ ብርኽቲ ፍሳሄ ብ6 ሰዓትን 43 ደቂቕን 33 ካልኢትን ቀዳመይቲ ኮይና ክትቅልሶ እንከላ፣ ሮዚና ብርሃነ ብ10 ካልኢት ከምኡውን ሲዶና ሃብቶም ብ14 ካልኢት ይስዕባኣ። ኣብ ናይ ጋንታ ዝመጸ ለውጢ የለን። ጋንታ ደንደን፣ ጋንታ ደቡብ፣ ጋንታ ሰራይር ሳዋ ተመራሪሐን ክርከባ እንከለዋ፣ ኣብዚ ዝተኻየደ ናይ ሎም መዓልቲ ውድድር እምበኣር፣ ኩለን ተቐዳደምቲ ብሓባር ከምዚ ክንዕዘቦ ዝወዓልና፣ ነቲ ሓያል ዝነበረ ናይ ንፋስን ከምኡ እውን ውረድ ደይብ ዓቐበት ደይበን ብምምጻኤን ነቲ ናይ 80 ኪሎ ሜተር ዛዚመንኦ። ራብዓይ መድረኽ ዙር ዞባ ማእከል ባሕቲ መስከረም በለዛ ሕምብርቲ ጎዳይፍ ኣብ ናይ 120 ኪሎ ሜተር ዝሽፍን ቀጺሉ ክውዕል እዩ። ኩሉ ተዓዛቢ ድማ ኣብቲ ብሎኮ መጺኡ ነዚ ውድድር ክከታተሎ ፈደሬሽን ብሽክለታ ዞባ ማእከል ይላቦ። ኣብዚ ናይ ሎም መዓልቲ ዝተኻየደ ውድድር ተደኣ ርኢና ድማ ሃና ኣየለ ካብተን ምስ ጋንታ ደንደን ኮይና ብውልቃ ትጻወት ዘላ እሞ ኸኣ ብሉጽ ጸወታ ዘርኣየትን ሮምና ጉዕሽ እውን ናይ ኢንተርሚድየትን ናይ መወዳእታ ናይ ስቴጅ ዝተዓወታን ኮይነን ክልቲኤን ብጀካ እቲ ሒዛቶ ዝነበረት ናይ ነጥቢ ሮምና ጉዕሽ ናይ ስቴጅ ተዓዋቲ ናይ መድረኽ ብምዃና ኣብ ፖድየም ደጊማ ክትድይብ ክኢላ እያ። ፍሉይ ነገሩ ኣብ ብርኽቲ ፍስሃየ እውን ንናይ ዓቐበት ማልያን ንናይ ግዜ ማልያን ደሪባ ኣብ ዝባና ትቕልሶ ዘላ። ስለዚ ኩሉ ተኸታታሊ ፍቃር ስፖርት ንራብዓይ መድረኽ ኣብ ከባቢ ጎዳይፍ መፂኡ ክከታተሎ። ክቡራት ተኸታተልቲ ሲነማ ሰመረ ድማ ነዚ በብመዓልቱ ተኸታቲልና ናባኹም ዘብሎ ዘለና ዙር ዞባ ማእከል ደቂ ኣንስትዮ ተኸታቲልኩም ናብ ኩሉ ንክበፅሕ ሼር፣ ላይክ ከምኡውን ሃናፂ ዝኾነ ኮመንት ኣብ ናይ ኮመንት ሴክሽን ክፅሕፉልና ንላቦ። ናይ ሓምሻይ መድረኽ ከምኡውን ናይ ራብዓይ መድረኽ በብግዚኡ ከምዚ ዓይነት እንዳገበርና ክነቕርበልኩም ኢና። ካብዚ ቀፂልና ንሃና ኣየለ ብልፅቲ ተቐዳዳሚት ኣግሬሲቭ ራይደር ከምኡውን ሮምና ጉዕሽ ብነጥቢ ትመርሕ ዘላ ዘካየድናዮ ሓፂር ዕላል ናባኹም ከነብሎ ኢና። ሰናይ ምክትታል። እዚ ኣምፂናዮ ማለት እዩ። ፅቡቕ። እስከ ሎም መዓልቲ እስኺ ምስ ጋንታ ደንደን ኢኺ ኣብዚ ተጠርኒፍኪ ናይ ውልቂ ማልያ ዋላ እንተ ደኣ ለበስኪ እምበር፣ ምስ ጋንታ ደንደን እዩ ኣላይነትኪ ዘሎ። ብሓፈሻ ጋንታ ደንደን እንታይ ዓይነት ሓበሬታት፣ እንታይ ዓይነት ሓገዝ ትገብረልኪ? ንስኺ እውን ነዚ ናይ ሎሚ ከቢድ ንፋስ ፅቡቕ ዝኾነ ስራሕ ክሰርሒ ውዒልኪ ተሸሊምኪ ዘለኺ። ብሓፈሻ ከመይ ከም ዝነበረ እዚ ውድድር እስከ ንሰማዕቲ ኸኣ ኣስፍሕ ኣቢልካ ሓሳብ ሃብዮም። ቀዳምነት እወ ልክዕ ኣብዚ ጋንታ ደንደን እየ ተጠርኒፈ ዘለኹ። ዳርጋ ናይ ውልቂ ተወዳዳሪት ክበሃል ከማን ኣይግባኣንን እዩ፣ ምኽንያቱ ኩሉ ነገር እዮም ዝገብሩለይ ደንደን። ማርኣይ ከመስግኖም ዝደሊ ማለት እዩ። ፀወታታት ከዓ በቲ ናቶም ሞራል በቲ ናቶም ሓቦ ገለ ኣብዚ ደረጃ እዚ ክበፅሕ ክኢለ ማለት እዩ። ጌና ልዕሊ እዚ ጥራይ ዘይኮነስ ኣብ ካልእ ክበፅሕ እውን ክኽሕሶም መደብ ኣለኒ ማለት እዩ። ፅቡቕ። 120 ኪሎ ሜትር ራብዓይ መድረኽ ክፅበየና እዩ። ኣብዚ ኸ እንታይ ዓይነት ስራሕ ኢኺ ክትሰርሒ? ኣብዚ እውን ልክዕ ከምዚ ምሻለ ከምዚ ሎማዓንቲ ዝወዓልናዮ ደይኮነሲ ካብዚ ዝበልፅ እየ ክሰርሕ ማለት እዩ። ኩለን ደቂ ጋንታና ብርቱዓት እየን፣ ንፉዓት እየን፣ ከመስግነን ከዓ ይፈቱ እየ ማለት እዩ። ኩሉ ነገር ስለ ዝገብራለይ ይሕንቅቃን እየን፣ ኩሉ ብሓፂሩ ማለት እዩ። ቴንኪዩ ክብለን ንኽእል ንሽዱሽተ እየን ደቂ ጋንታይ ማለት እዩ። ካብዘን ተሪፈን ዘለዋ መድረኻት ከ ካብ ሃና ብጀካ እቲ ሓገዝ ኣበርክቶ ንጋንታ ደንደን ትገብሮ ዘላ እንታይ ዓይነት ንውልቃ ክትዕወት ናይ መድረኽ ይኹን ካልእ ክንፅበ ኢና? እዋ፣ ግድን ናይ መወዳእታ ግድን ናይ ብሓቂ ፅቡቅ ፀወታ ክፃወት እየ። ዋላ ናይ ግዜ ተቐዳዳሚት ኮይኖም እውን ክረአ እየ ዝደሊ። ናይ ቀጠልያ ናይ ዓቐብ ናይ ኩለን ኮይነ ክረአ እየ ዝደሊ። ካብዚ ንላዕሊ ከዓ ክፅዕር እየ ክፍትን እየ ማለት እዩ። ኣይሕለልን እየ። ባዕሉ ከዓ ልዑል ኣምላኽ ይሓግዘና። ቴንኪዩ ሃና ስለቲ ኩሉ ዝሃብክና ሓበሬታን ሓሳብን። ንሕና እውን ዓወትና ኣሳልጦና ኣብ ትገብርዮ ኩሉ ውድድራት ንምነ። የቐንየልና። ተቐዳዳሚት ሮምና ጉዕሽ ነዚ ናይ ነጥቢ ማልያ ካብ ምድርራብ ዓዲ ወዓለትን ሎሚ እውን መሪሕነታ ደልዲላ ኣላ። ከመይ ከም ዝነበረ ሳልሳይ መድረኽ ሓበሬታ ክትበና እያ። ፈለማ እንኳዕ ሓጎሰኪ ሮምና። ሓጎስ ኩላትና ብሰላም ንፈጽመና ንፈጣሪ ከዓ ይመስገን ይቐርብ። ከመይ ነይሩ እስከ መስመር ኣስመራ ዓዲ ክሌዛን ናይ 80 ኪሎ ሜትር ኢንተርሚዲየትን ኩሉን ኣጠቓልል ኣቢልኪ ምስዛ ናይ መድረኽ ዝተዓወትክያ ብሓበራ? ፀወታ እኮ ብጣዕሚ ብርቱዕ ነይሩ። ብጣዕሚ ንፋስ ሕማቕ ዝነበሮ ወቕቲ እዩ ዘሎ። ናይ ጋንታ ስራሕ ኩሉ ባዕለን ይዓብልንኦ፣ ሓንቲ ኣይትስርሒ ኮፍ በሊ ኢለን እየን፣ ሙሉእ መዓልቲ ኣውዒለናኒ። እሰን ፅቡቕ ስለ ዝሰርሓለይ ከዓ ከውሕሶ ውዒለ ሎማዓንቲ። ፅቡቕ። እዛ መስመር ብሓፈሻ ንፋስ ዝዓብለላ እያ ነይራ እሞ 120 ኪሎ ሜትር ሕጂ እውን ኣብ ራብዓይ መድረኽ ክፅበየና ኣሎ። ኣብዚ ከመይ ካብ ሮምና ክንፅበ? መጀመርታ ካብ መውደቕቲ ካብ ኩሉ ነገር ብሰላም ይፈጽመና ፈጣሪ። እዛ ማልያ ከዓ ከውሕሳ እየ ድብል ዘለኹ። ኣምላኽ ሓግዘና ከዓ ከውሕሳ። ንሕና እውን ከተውሕስ እያ ሰብ ሙሉእ ድሌት ኢና። ስለዚ ኣብ ትገብርዎ ውድድር ዓወትና ኣሳልጦን ንምነ። ብሽም ኩሎም ተኸታተልቲ ሲነማ ሰመረ ድማ ነመስግነኪ። ኣብ ቀጻሊ ራብዓይ መድረኽ ብከምዚ ዓይነት ክንራኸብ በዓል ተስፋ። የቐንየልና። ኣሜን። ኣምላኽ ሓግዝ። ሰመረ፣ ሰመረ፣ ካብ ግዜ ናብ ግዜ ሓይልና ደደበ፣ ፍልጠት ሓጎስ ደስታ፣ ሰሓቕ ስኒት ሩፍታ፣ መኽሰብ እናሃበ። ሲኔማ ሰመረ፣ ኣብ ሲኔማ ሰመረ፣ ቀጥዑሙ ዝነቀለ፣ ልዑል እዩ ዓቕማ፣ ኮሜዲ ድራማ፣ ዕላላት ዋዛታት ስፖርት ፊልም።